ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ኦልራይት፣ ከምቲ ልሙድ ድማ ሓበሻ ኤዱኬሽን መፂናኩም ኣለና ኣሕዋት። ከምቲ ኣብ ኣርእስትና ትርእይዎ ዘለኹም፣ እዚ ምምሕዳር ትራምፕ እንታይ እዩ ዝገብር ዘሎ ኣብ ልዕሊ ኤርትራን ከም ኤርትራ ዝኣመሰላ ሃገራትን ኣውፂዎ ዘሎ ሕጊ እንታይ እዩ ዝመስል? እዚ ክንብል ከለና ግን ክውን ኮይኑ ማለት ኣይኮነን። መጀመርያ ያስ ናብቲ ርእስቲ ኢና ክንኣቱ። ዕለት 20 ምስ ኣተወ ከም ትፍለጥ ወርሒ 1 ሽዑ ኤክስኪዩቲቭ ኦርደር ፈሪሙ። እታ ኤክስኪዩቲቭ ኦርደር ዘመሓላለፋ ትእዛዝ ኣመሓላሊፉ ማለት እዩ። ሽዑ ዝገበሮ ትእዛዝ ንገለ ሃገራት፣ ማለት ን43 ሃገራት ዘይኮነ ንገለ ሃገራት ባንድ ንክገብር፣ ትራቨል ባንድ። ትራቨል ባንድ ማለት እንታይ እዩ? ካብ እቲ ዘለዎ ዓዲ ናብ ኣሜሪካ ንኸይኣትዋ ማለት እዩ። እዚ ክብል ከለኹ ግን ኣብ 2020 እውን ገይሩ ነይሩ፣ ኣብ 2017 እውን ገይሩ ነይሩ። ናብኡ ክንምለስ ኢና። ደን ካብ ዕለት 20 ዘሕለፎ ትእዛዝ ን60 መዓልቲ ይኸውን መፅናዕቲ ንክገብሩ ማለት፣ ኣየንቲ ሃገር እያ ናብ ኤርትራ፣ ሶሪ፣ ናብ ኣሜሪካ ክትክላእ ዘለዋ፣ እንታይ እስከ ኣድነትና ወይ ከዓ ብኸመይ ንዝብል እዚታት መፅናዕቲ እንዳካየዱ ፀኒሖም። ስቲል ሕጂ እውን መፅናዕቲ ይካየዱ ኣለዉ። ገለ ካብቲ መፅናዕቲ ዘካየድዎ ትማሊ ዘምፅዎ ኢና ክንርኢ። ብምቕፃል ኤርትራ ሓንቲ ካብአን ኮይና ኣላ። ገለ 43 ሃገራት ናብ ኣሜሪካ ብዝተፈላለየ መንገዲ ደረጃታት ኣለዎ። ኣብ ሰለስተ ደረጃ እዩ መቒልዎ። ኤርትራ ሓንቲ ካብአን ኣብ መንጎ ካልኣይ ደረጃ ትርከብ ማለት እዩ። ነዚኣ ኢና ንእሽተይ ክንገልፅ። ቀዲምና ግን ድሕሪ ባይታ እንታይ እዩ ገይሩ ነይሩ ኣብ ልዕሊ ኤርትራ ትራምፕ፣ ንእሽተይ ንዓ እውን ክንርኢ ኢና። ብምቕፃል ነዚ ሕጂ ሓድሽ ሕጊ ውፅኦ ዘሎ እውን ክንርኢ ኢና። ኣብዚ ንእሽተይ ክንብሎ ዘለና ሓበሻ ኤዱኬሽን፣ ካብቲ ንብሎን ንምህሮን ገለ ክፋል ክሳብ ዝኾነ ኢና ነመሓላልፎ እምበር፣ ዕላዊ ናይ ኢሚግሬሽን ጠበቓ ኣይኮንናን። ብኡ ተመክሮ እውን የብልናን። እንታይ ደኣ ኣብ ዓውድና ብዛዕባ ፋይናንስ ኤንድ ኢኮኖሚ ኢና ንምህር። መወዳእታ ክመፅኦ እየ ድሓን። ገለ ሓድሽ ሕጊ ናይ ትራምፕ ግን ዝፀሉ ሓድሽ ሕግታት፣ ስፔሻሊ ምስ ኢሚግሬሽን ናህና ዝፀሉ፣ ንሕና ከም ስደተኛ መጠን ንነብስናን ንስድራ ቤትናን ንኩልናን ስለ ዝፀልወና፣ ነቲ ሕብረተሰብናን ኮሚኒትናን፣ እዚ ንቕድመና ነምፅኦ ደኣ እምበር በዚ ብዚ ንብለኩም ዝኾነ ስጉምቲ ክትወስዱ ፍቓደኛታት ኣይኮናን። እዚኣ ቀዳምነት፣ ኦኬ። Please remove that. Okay. So, thank you. I just removed. I don't know what happened. So, በዚኣ ክትሓልፉልና ንደሊ ማለት እዩ። ብምቕፃል ቀፂልና ናብቲ ዝነበረ እንታይ እዩ፣ ኣበይ እዩ ነይሩ ንዝብል ሕቶ፣ እዛ ኣርቲክል እዚኣ ትርእይዋ ትህልው ትኾኑ ኢኹም። ነዚኣ ከነንብባ ኢና ንእሽተይ ማለት እዩ። ኦኬ፣ Hold on. Yes. Wait a minute. Yeah. Did. Yes. Okay. Perfect. Here you go. እዚኣ ክንሪኣ ኢና መጀመርያ። ይቕረታ ኣሕዋት፣ something, I gotta work a little bit በዚኣ ንእሽተይ ስለ ዝሓተትኒ እያ። So, ትራምፕ ኣብ 2020፣ ትሪኡ ኣለኹም፣ ዳርጋ ሓደ ዓመት ተርፎ ንክውድእ ናቱ ኦፊስ። ኣብ 2020 the same፣ ሽዑ እውን ባንድ ገይሩ ነይሩ እዩ ንኤርትራ። Like, ኤርትራ ክብል ከለኹ ሓንቲ ካብ ኤርትራ ካብአን ይገልጻ ኣለኹ እምበር፣ like, ብዙሓት ሃገራት ኣለዋ። ንኣብነት ናይጀርያ፣ ሱዳን፣ ታንዛንያ ካብ ኣፍሪቃ ክብል ከለኹ ማለት እዩ። So, ኣብ 2021 ጥሪ እውን ባንድ ገይሩ ነይሩ። ኣብኡ ሽዑ ዝገበሮ፣ like, ካልእ በዓል ኢራን፣ you know፣ ሊብያ፣ ኖርዝ ኮርያ፣ ሶማልያ፣ ሶርያ፣ እዚአን ናይ ሙስሊም ባንድ እውን ገይሩ ነይሩ፣ 2017 ማለት እዩ። So, ነዚ ምምሕዳር ባይደን መፂኡ ነዚ ባንድ ዝገበሮ ብምሉኡ እንታይ ገይርዎ? ሪቮክ ገይርዎ ማለት እንደገና መሊስዎ፣ ናብ ንቡር ተመሊሱ። ኣብ ጃንዋሪ ወይ ከዓ ጥሪ ሽዑ ናብ ኦፊስ ምስ ኣተወ፣ ኩሉ ሻዕ ጥሪ ኢኻ ትኣቱ ብዛ ዓዲ ናብ ኦፊስ ምእታው። ጥሪ ምስ ኣተወ፣ ጥሪ ዕለት 20 ምስ ኣተወ፣ ጥሪ ዕለት 21 ነቱ ኤክስኪዩቲቭ ኦርደር ዝገበሮ ትራምፕ ኣብ ዝሓለፈ ዘሕለፎ then ሪቮክ ገይርዎ፣ ተመሊስዎ፣ ኖርማል መፂኡ ማለት እዩ። Then still ኣብታ ሲስተም ስለ ዘላ፣ እታ ሲስተም ንሳ ከይዳ ማለት ኣይኮነትን። እንደገና ሕጂ ከዓ ምስ ኣተወ ኣብዚ ጥሪ 2020 ማለት 2025 ማለት እዩ፣ እንደገና ኤክስኪዩቲቭ ኦርደር ሽዑ ኣመሓላሊፉ። እቲ ኤክስኪዩቲቭ ኦርደር ሽዑ ዘመሓላልፎ እንታይ እዩ ገይሩ? ኣትሊስት ንህለኩም ጃንዋሪ ምስ ኣተወ then ኤክስኪዩቲቭ ኦርደር ፅሒፉ። እንታይ እቲ ኤክስኪዩቲቭ ኦርደር ማለት? ነቲ ስቴት ኦፍ ዲፓርትመንት ኣይደንቲፋይ ንክገብሩ፣ ንክፈላልይወን እተን ማለት ሃገራት መን እያ ሳስፐንድ ክትከውን ዘለዋ፣ መን እያ ብሎክ ክትከውን ዘለዋ፣ መን እያ ባንድ ክትከውን ዘለዋ ኢሎም ን60 መዓልቲ ሂብዎም። ኦኬ፣ then ድሕሪ 60 መዓልቲ እዚ ሓደ ተወዲኡ ይኮነን፣ ሕዙን እዚ ተወዲኡ ይኮነን። እዚ ምፅኦሞ ዘለዉ ን60 መዓልቲ ግን ኣብ ሰለስተ ክፋላት ከፋፊሎም ኣምፅኦሞ ኣለዉ ማለት እዩ። ኣብ ሰለስተ ክፋላት ክብል ከለኹ እንታይ እዩ? ኣብዚኣ ንህለኹም፣ let's see, oh no, I have another, okay, let me get it. Hold on, this, stop this. I like this source in here. Look this. እዚአን ገና ድራፍት እዩ። ሕዝን ሕጂ ድራፍት ክበሃል ከሎ ኣሕዋት እቲ ፕሮፖዛል እዩ ዘሎ፣ ገና ቀሪቡ እዩ ዘሎ እምበር ብትኽክል ኣብ ሕጊ ኣይፀደቐን ዘሎ እዚ፣ ወይ እውን ብትኽክል ኣየፅደቐን ዘሎ። እዚ ግን ስቲል ክሳብ ማርች 21፣ ሚንስ ኔክስት ዊክ እዩ ዝኸውን ዘሎ። ክሳብ ማርች 21 ብከምዚ ክፋል ኣውፂእዎ ኣሎ። ኣብ ሰለስተ ከፊልዎን ኣሎ። ሬድ ሂብዎን ኣሎ ገሊአን፣ ኦራንጅ ሂብዎን ኣሎ ገሊአን፣ ከዓ የለው ሂብዎን ኣሎ። ጠቕላላ ከባቢ 43 ካውንትሪስ ወይ ከዓ ሃገራት እየን። እዘን 43 መን ኣላ ኣብ ሬድ፣ መን ኣላ ኣብ ኦራንጅ፣ መን ኣላ ኣብ የለው? ኦኬ፣ ሶ ትርጉሙ ክንመፅእ ኢና። እንታይ እቲ ሬድ፣ እንታይ ኦራንጅ፣ እንታይ የለው ማለት እዩ። ሬድ ዘላ ንኣብነት ካብ ኣፍሪቃ ከነንብብ እንድሕር ኮይና ንህለኩም፣ ዋላ ኣፍሪቃ ዘይኮነ ኣፍጋኒስታን ኣላ፣ ቤቱላ፣ ኩባ፣ ኢራን፣ ሊብያ፣ ኖርዝ ኮሪያ፣ ሶማልያ፣ ሱዳን፣ ሶርያ፣ ቬኔዙዋላ፣ የመን ሬድ። ኦኬ፣ እዚአን ኦል ትራቨል ካብዚአን ዝመፅእ ባንድ እዩ። ኦል ኤኒ ትራቨል ማለት እዩ። ኤኒ ጉዕዞ ካብዚአን ባንድ እዩ። ኦኬ፣ ኦራንጅ ኣለዋ። ኦራንጅ ቪዛ ሻርፕሊ ሪስትሪክትድ እዩ ዝብሎ ዘሎ። ገለገለ ኣለዎ። ኣብ ኦራንጅ መን ኣላ? ኤርትራ ኣላ። ኦኬ፣ ኤርትራ ኣላ፣ ራሻ ኣላ፣ ስሪላንካ ኣላ፣ እነ ሳውት ሱዳን ኣሎ። ንኣብነት ንፈልጠን ኣባና ማለት እዩ። ኦኬ፣ ኤርትራ ኣብ መበል ኣብ ካልኣይ ወይ ከዓ ኣብ ኦራንጅ እያ ዘላ። እዚ ሰለስቲኡ እንታይ ማለት እዩ ንዝብል ብትማሊ ዘውፅዎ ኣርቲክል ንዓይና ክነንብብ። ኤርትራ ኣብዚ ኣለና፣ ኣብዚ ክፋል እዚ ኢና ዘለና። ምስ ኤርትራ ግን ራሻ ኩልና ንፈልጣ፣ ኣነን ሳውት ሱዳን፣ ኣነን ስሪላንካ እውን ኣላ ማለት እዩ። ኦኬ፣ እዚ እንታይ ማለት እዩ? እዚ ኣብዚ ምህላውና እንታይ እዩ ንዓና ትርጉሙስ እንታይ እዩ? Alright, let's go to that articles. እዚኣ ክብል ከለኹ ግን ገና ድራፍት እዩ ዘሎ። ድራፍት ማለት ላይክ ፕሮፖዛል ኣብ ውጡን ጥራሕ እዩ ዘሎ እምበር ስቲል እታ 60 መዓልቲ ተኣኽለላ ከባቢ ወርሒ 3 ዕለት 21 ክሳብ ዝኾነት ሽዑ ኢና ክንፅበ። ብትኽክል ሽዑ እዩ ክገብሮ ነቲ ዝብሎ ዘሎ። ካብ ሕጂ ክሳብ ሽዑ ዘሎ ግን ምቅያር ከጋጥም ይኽእል እዩ፣ ክለዋወጥ ይኽእል እዩ። ወይ እውን ሜቢ ገሊአን ሃገራት ክወፃ ይኽእላ እየን፣ ገሊአን ኣብ ቁፅሪ 2 ነበራ ናብ ቁፅሪ 1፣ ካብ ኦራንጅ ነበራ ናብ ሬድ ክመፃ ይኽእላ እየን። እዚ ስቲል መፅናዕቲ ኣሎ፣ መፅናዕቲ ይግበር እዩ። ምናልባት በዚ ኣጋጣሚ እቲ ዝምልከቶ ኣካል እውን ያ ኤርትራ ካብኡ ከውፃእ ኢሉ ዝፅዕር ኣካል እውን ይህሉ ይኸውን ማለት እዩ። ሶ እንታይ እዩ ግን እቲ ነዚ ጉዳይ ኣብኡ ገይርዎ ዘሎ? Let me see፣ እዛ ኣርቲክል እዚኣ ኣብዚኣ ንህልኩም ከተንብቧ ትኽእልኹም። ላይክ ያ ኒውዮርክ ታይም ኣሕዋት ከይድኩም ጀስት ኒውዮርክ ታይምስ እንድሕር ኢልኩሞ ድራፍት እዩ፣ ድራፍት እዩ። 43 ሃገራት እየን። ካብዘን 43 ገና ፕሮፖዛል እየን ዘለዋ፣ ኣይተወድአን። ነዚአን ግን ከምታ ዝበልናዮ፣ oh, I got this in here. Red ኣብዚ ንሀለ፣ ኦራንጅ ንሀለ፣ የሎ ኣብዚ ንሀለ ማለት እዩ። So let's go to ኤርትራ ዘላቱ ማለት እዩ። ኣብዚኣ ንሃልካ። So እቲ draft proposal also include orange እየን ተባሂለን ዘለዋ 10 ከተማታት እየን፣ 10 ሃገራት እየን፣ ሶሪ፣ ናር ከተማታት፣ 10 ሃገራት እየን። ካብዘን 10 ሃገራት ትራቨል ሬስትሪክትድ እየን። እንታይ እዩ ዘሎ? But not cut off ማለት ብምሉኡ 100% ትራቨል ናተን ካት ኣይኮነን እዩ ዘለና ዘሎ። In this case ቢዝነስ ትራቨል ክትገብር፣ look this፣ ኣሕዋት፣ ሓደ መዓልቲ ከነምፅኦ ኢና ድሓን እንታይ ዓይነት ኳሊፋይ። ብቢዝነስ ትራቨል ካብ ኤርትራ ክትመፅእ ትኽእል ኢኻ። Okay, but look this, but not people traveling on immigrant or tourist visa. Here you go. ናህና ከም ኤርትራ ወይ ከዓ ኣብ ኦራንጅ ዘለዎ ዝምልከተን ብቢዝነስ መሰሊ ክመፁ ይኽእሉ እዮም። ኦኬ፣ እቲ ቢዝነስ ኳሊፊኬሽን ኣሎ፣ ናይ 1 ሚልዮን ኢንቨስት ክትገብር ኣለካ፣ ካልእ ካልእ ኣሎ። ድሓን ካልእ ቀስ ኢልና፣ ቅድሚ ሕጂ እውን ጠቂስና ነርና፣ ቀስ ኢልና ክነምፅኦ ኢና። ብቢዝነስ ዘለኩም ኣብ በዚ ኣጋጣሚ like ብዙሕ ዝኾነ ድሓን ዝኾነ ገንዘብ ዘለኩም ብቢዝነስ ናብዚ ዓዲ ክትመፁ ትኽእሉ፣ ኣብዚ ዓዲ ክትነብሩ ትኽእሉ። There is a law፣ ሎው ኣለዎ፣ ምስኡ ኣሎ ማለት እዩ። Then ነዚኦም ይፍቀዶም ይብለና ኣሎ። ንመን ደኣሉ ዘይፍቀድ? ን ፒፕልስ፣ ዝኾነ ህዝቢ ትራቨል ንክገብሩ as immigrant ወይ ከዓ ቱሪስት ቪዛ ንክትመፅእ ግን ኣይትኽእልን ኢኻ። What does this mean? ኣሕዋት፣ እንተ ክንገልፆ ከለና እዚአን ኣብዚኣን ኣለኮ። What is immigrant visa? Immigrant visa ዝበሃል allow permanent resident ብግሪን ካርድ ናብዚ ዓዲ ክኣትዉ ኣይክእሉን እዮም። ኣኮርዲን እዛ ድራፍት ውፅዋ ዘሎ ትራምፕ፣ ምናልባት ኣብ ሕጊ ኣይቆመትን ገና፣ ኔክስት ዊክ እያ ክንሪኣ ኢና። ሜይቢ ካብ ሱፕሪም ኮርት ያ ብሎክ ክኸውን እዩ፣ ጃጅ ክመፅዎ ድዮም፣ ክቕፅል ይኽእል እዩ እቲ ጉዳይ። ግን ቅድሚ ሕጂ ኣብ 2020 ገይርዎ ነይሩ። ደን 2020 ከዓ ትራምፕ ኣፍሪስዎ እዩ ነዚ ጉዳይ ኢና ንብል ዘለና። ሕጂ ከዓ መፂኡ ልክዕ ኣብቲ ሲስተም ስለ ዝፀንሓ ኣብኣ ከለዋ ከዓ ኣብኣ ኣትይወን ኣሎ። ንዐን ኣብ ኦራንጅ ላ ሊስት ላ ኤርትራ ማለት እዩ። ያ ሳውት ሱዳን እውን ምስ ኣላ ካብ ኣፍሪቃ፣ ሰራሊዮን እውን ምስ ኣላ መስለኒ። የስ፣ then ንስሕና ካብ ኤርትራ ዝመፁ ወለድና ድዮም ኣዘ ቱሪስት ክመፁ ይክእሉን እዮም? ሕጂ ማለት ኣይክእሉን እዮም ክብል ከለኹ ገና እዚ ምስ ሓለፈ፣ እንተሓሊፉ። ቱ ፐርማነንት ሬዚደንት ብግሪን ካርድ ኣፕላይ ዝገበርናሎም ስድራ ኣለውና፣ ንፅበ ኣሎ። And then ንቱሪስት ወይ ከዓ ንቪዚት ክመፁ ዝመፁ ዘለዉ ወይ እውን ዝመፁ እውን ገና ስቲል ብሕጂ ክመፁ ይክእሉን እዮም። This is one. Alright. ብቢዝነስ ግን ክትመፅእ ትኽእል ኢኻ፣ ይፍቅድዋ ዘሎ። Alright. እዛ ሓዳሽ ሕጊ ፕሮፖዛል ዘምፅኣ ዘሎ ግን፣ ሕዚ ትማሊ ናይ ዘምፅኣ ዘሎ ግን ነቶም ኣብዚ ቱ ፐርማነንት ወይ ከዓ ብግሪን ካርድ ኣትዮም ዘለዉ ይፀሉ ዶ ንዝብል ክላሪቲ ይብላ። ኣሕዋት፣ ገና ኣይነፀረን። ስቲል ክቕፅል እዩ። እንታይ እዩ ዘሎ ክቕፅል? ናቱ ብሬክዳውን ክመፀና እዩ። ናይዚ እዚ ከምዚ ኢልዎ ዘሎ like travel on immigrant or tourist visa ዝበልናዮ ትርጉመን እዚአንን ከዓ ኢሚግራንት ወይ ከዓ ማለት ፐርማነንት ብግሪን ካርድ ዝመፁ፣ ኣዘ ቱሪስት ኮይኖም ከዓ ዝመፁ ማለት እዩ። ስቲል ናይ ኤዱኬሽን እውን ካልእ ካልእ እውን ኣሎ። So how breakdown እዩ እዚ? ከመይ ይፀልዎ? ማዕረ ክንደይ እዩ? እዚ ብሕጂ ክንሪኦ ኢና። ስቲል ምስ ሓለፈ ኣፕዴት ክህልወና እዩ። ወል ኤርትራ ኣብአን ትህሉ ዶ? ሜይቢ ቁፅሪ 3 ክትመፅእ ትኽእል እያ፣ ሜይቢ እውን ክትወፅእ ትኽእል እያ ኻ። እዚ ድራፍት እዩ፣ ፕሮፖዛል እዩ። እንታይ ደኣ ሓበሻ ኤዱኬሽን ክትርእይዎ ደስ ይብለና። ኣብ ኣርቲክላት ኣብ ደስ ዝበለኩም ኣንቢብኩም፣ ማርች 21 እዩ ዝብል ዘሎ። ሽዑ 60 መዓልቲ ክገብር ክውድእዎ እዮም። ወል ኤርትራ ክትህሉ ድያ የላን ድያ ትወፅእ ድያ፣ whatever እቲ ዝምልከተና ማለት እዩ፣ ኣብኡ ክንሪኦ ይላቦ። እዚ ክብል ከለኹም ንረፊጂ ኣይምልከትን እዩ ኣሕዋት። እዞም ዌልካም ኮርፕ ንብል ካልእ ብረፊጂ ገና ናትኩም መስርሕ ስቲል ኣብ ሲስተም ክሊንድ ኣይኮነን ዘሎ። 90 መዓልቲ ስለ ዝኾነ ናይ 90 መዓልቲ ኣናዘር 30 መዓልቲ ክንፅበ ኢና። ናበይ የብለና? ኣይነው ሓደ ጃጅ ብሎክ ገይርዎ፣ ግን ዝኾነ ክላሪቲ ይሃበን፣ ወላ ሓንቲ መንገዲ በዚ በዚ ይሃበን። ስቲል ናይ 20 መዓልቲ 30 መዓልቲ ክንፅበ ኢና። እዚ ውፅእዎ ዘሎ ግን ቅድሚ ሕጂ እውን ነይሩ እዩ። ሕጂ እውን ኣመፂ ኣሎ። ሕጂ ወፂኡ ንኩሉ ንድዩ? ሜይቢ ና ሓደ ፈርስት ተርም ክኸውን፣ ሜይቢ ዓመት ክህሉ ይኽእል እዩ። ድሕሪ ዓመት እቲ ዝምልከቶ ኣካል ከውፅኣ ክፅዕር ይኽእል እዩ። ኤርትራ እንታይ ሪኳየርመንት ክህልዎ እዩ? ሶ ብዙሕ ነገር ኣሎ ማለት እዩ። ኣብዚ ቁሩብ ዝፈልየን ኣሎ ነጥብታት። እንታይ እዩ ዝብል መሲልኩም ኣብዚ? Let me do this. I've given 60 days. ያ ቅድሚ ሕጂ ናይ መስለም እንድዮም ኢሎሞ፣ ላይክ ሱፕሪም ኮርት ተቃዊምዎ እዩ ነይሩ ቅድሚ ሕጂ ብዙሕ። Okay, let me see why he did. Yeah, the proposal also drafted yellow listed 22 countries, Russian friendly draft list. Here you go. This is what some of the countries on the red and orange list at the end. እዚ ኣርቲክል እዚ ኣንብቡ ኣሕዋት። ኦኬ፣ ኣብ ቀይሕን ኣብ ኦራንጅን ዘለዋ ማለት እዩ። But ሳንክሽን ኮይነን ዘለዋ ብትራምፕ፣ oh, in his first term travel ban ዝነበራ እየን። But may are new, some ከዓ ኒው ክህልዎ ከለ። እዚ እንታይ ዋይ ከምኡ ገይርዎ ንዝብል ሕቶ ግን ጀነራሊ ሙስሊም ማጆሪቲ ዘለዎን ሃገራት፣ otherwise non-white, poor, have a government that are considered weak or corrupt. This is the main reason ማለት እዚኣ why ከምኡ ገይሩሎ ንዝብል ሕቶ ኣብዚ ሊስት እዚ ኣውፅእዎ ኣሎ። I don't want go to some shit politics. I know እቶም ኤክስፕሌን ዝገብርዎ ክገልፅዎ ደስ ይብለኒ ንዑ። Why ኤርትራ one of the oranges? Because of this. ኣብዚ ኣለና ማለት እዩ። ሓደ ሓንቲ ሃገር ምስልም ወይ ከዓ ምስልምና ማጆሪቲ ዘለዋ እንድሕር ኮይና፣ otherwise I don't know why poor ምዃና ከማን I don't know what he has, like, this is New York Times. I don't know why they have poor and have government that are considered weak or corrupt. So this is the reason why being banned is because of this. Okay, so ክጠቓልላ እታ ቪድዮ እሳ ትመስል ኣሕዋት። ከም ዝበልናዮ ግን ሓበሻ ኤዱኬሽን ኩሉ ሻዕ ንሕና ነመሓላልፎ ትምህርቲ ወይ ከዓ ካሊእ ኢና ንምህል ወይ ከዓ ንምህር። እዚ ግን ሓድሽ ሕጊ እንድሕር መፂኡ እውን ከም ሓበሻ ኤዱኬሽን ንሪኦን ንጥምቶን ኢና፣ ስፔሻሊ ናይ ኢሚግሬሽን። ከም ዝበልኮ ግን ናይ ዌልካም ኮርፕ ዋላ ሓንቲ ሓድሽ ነገር የለን፣ ዝሓለፈ ዝወፀ ነገር የለን። ስቲል ከምኡ ኢሉ እዩ ዘሎ። ን90 መዓልቲ ክሳብ ዝበሉኖ ቁሩብ ንፀበ፣ ዓቕሊ ንግበር ማለት እዩ። ሶ ንሕና ነዚ ዘመሓላልፍናዮ ወይ እውን ከምዚ ዓይነት ሓበሬታታት ብኢሚግሬሽን ኣይኮነን፣ ሓድሽ ፖሊሲ ጥራሕ ኢና ነመሓላልፍ። ሓበሻ ኤዱኬሽን ኣብዚ ኮልና እንታይ ንገብር ንዝብል፣ ንሕና ነማልኦም ወይ ከዓ ንምህሮም ኢኮኖሚካሊ ኢና ንምህር፣ ቁጠባዊ ማለት እንታይ እዩ ቁጠባ፣ ናበይ ይኸይድ ኣሎ፣ እንታይ ይመስል። ብምቕፃል ብዛዕባ ምሕደራ ገንዘብ ንምህር፣ ብዛዕባ ስታክ ማርኬት ንምህር፣ ብዛዕባ ሪል ኢስቴት ኢንቨስት ንምግባር ድዩ ወይ ከዓ ወፍሪ ንምግባር ድዩ ወይ ከዓ ገዛ ንምግዛእ ድና ንምህር፣ ብዛዕባ ኣብ ንግዲ ወፍሪ ንዘሎ መምሃራን ኣሎና። ኣብ ወፍሪ ናይ ንግዲ ምውፋር ድዩ ካልእ ቢዝነስ እዚ ኢና ንምህር። ላይክ እቲ ንምህሮ ቃላት እዩ። ካልእ መድሕን፣ ንስኻ ወፍሪ ጌርካ ክትኸውን ትኽእል ኢኻ፣ ግን do you have insurance? ኢንሹራንስ ኣለካ ድዩ ክብል ከለኹ ገንዘብ ክህልወካ ክእል፣ ከተዋፍር ትኽእል ኢኻ። ብኸመይ ኢካ ትከላኸሎ ትብል ከዓ ብዛዕባ ኢንሹራንስ እውን ንምህር ኢና። ብምቕፃል መሰረታዊ ብዛዕባ ናይ USA ቀረፅ፣ ላይክ ታክሲ፣ እዚ እውን ካብቲ ሓደ ፕሮፖዛል ናይ ክላስና እዩ፣ ንምህሮ ኢና። ብምቕፃል ናይ ጥሮታ መሳሊ፣ ኣካውንቲ፣ ሮዝ IRA፣ 401(k)፣ 529 ኣካውንትስ፣ ካብ ላይክ ካስቶዲያል ሮዝ IRA፣ እዚ እውን ንምህር ኢና። የስ፣ ክረዲት ስኮርኩም ተባላሸወ፣ ሕማቅ ክረዲት ስኮር ንዘለዎ ወይ እውን ክዕሪ ዝደሊ ወላ እንታይ እዩ ብዛዕባ ክረዲት ስኮር እውን ሓፈሻዊ ንምህር ኢና። ብምቕፃል ናምበር 10 ሓደሽቲ ሕግታት ብምምሕዳር ዝመፀ ወይ ከዓ ብትራምፕ ዝመፀ እውን ኣትሊስት ነእትዎ ኢና፣ ስፔሻሊ ኣብቲ ናይ ኢሚግሬሽን እዩ፣ ኣብቲ ናይ ኢኮኖሚ ድዩ ኩሉ ነምፅእ። So that's why ሓደ ኦፍ ቁፅሪ ሓደ ትምህርትና ስላብ ዝኾነት እያ እዛ ናይ ሎማዓንቲ ምፅንያ ዘለና እምበር ጠበቃታት ኣይኮናን፣ ናይ ኢሚግሬሽን ሎየራት ኣይኮናን። በዚ ክንሕተት እውን ኣይንደልን። ብሓላፍነትኩም ምስ ዝምልከቶ ኣካል እዚ ኬዝ ተልዩኩም ከምዚ ዓይነት ነቲ ምሳኹም ዘለዎ ከባቢ ጠበቃ ድዩ ሎየር ድዩ ክትሓትዎ፣ ሞር ብዛዕባኡ ክትወስዱ ንላቦ። ደን እዚ እንዳበልና ናይ ሎማዓንቲ ትምህርትና፣ ናይ ሎማዓንቲ ክላስና ኣብዚኣ ክንውድእ ኢና ኣሕዋት። Thank you so much. Let's get it stop.